سلام تعنا باللي كما يتعود خبركم تملكتنا كاب تلفزيون تجراي نعلت قدام ساعة 6 فرقان كابز استوديو تلفزيون تجراي زينات الساعات بقد تحيزنا لكم قريبنا لنا زينات الساعتنا مرحنا أنا ريم كحسين مدام كتقام قادم على بزاي حق وصحابناكم كنت نحنا نفتي فلا ما زينا كنسكر حرستوت وردا تحتاي قرارات أبيع بلس كرمتاو زرعت بمكاب جراوتهم بمسنون ملماء يسرحوا كم زلوا قديتهم حزرت مدحانيتن سنة قرب ندادن فتنا كوين وم كم زلوا دما يحبروا هاي السلاسة قرم كيل كم سب أوارد والله نباريت أبي بلس وردا تحتاي قرارو حرستاي قبر أبزجي ولد هوريات أبي كرمتي زنمرو زرعتو بملعل بسرحتي مصنع بيلو كال أي مهرتين مركب نعلي كل التورحي كدالو زصن حفلسي إنها تخلر خبنا يوم طافي تزاري نيرو كال أي مهرتين مركب شجورتي خمتري وانت كل لنا إذا شجورتي قد ما ملا وقد ما خلت تورحي ونافلس صانحو حزقر ما عطب بصحة بصراحة بيلنا فرق هكتار إنا شجورتين تكمزلنا تي ما يرمى منقستي قدم حوراو علايلو بزقعته كاب حوراو علاينا بجنراتور اوصينا نتكلم قدم حزي جن حمكينا كم زنور زواج عنا حرستاي قبر أبزجي أبي سرحة مسنون فيلم أوان يستهدف كم نزلون بزيون نخالوت عد سرحة كم زفتراني حبر هذا شمون تانية خاز خاينا أيه خال كيف نشتي حيشي زول سرح عدلنا عنون فتير له عدل سرح زي تفتر لنا وجنات بجدن نايب على نون وصل سرحة مسنو كم زلونن أبي ترف أوان سريح عن تربحتي كم زخنا يجلسام بجنزون أنا متينا رأيت متأرشي نخفر مالتي مع التصبوين عنها وناي مالت كفينا أنت نوعل تابنتك أنا نقطعل ناجي أتم المع سرحنا خلنا اللي تصبوي وتزلم عزس كحجزن كبدفني زي لو يزول أنا بتناتي نحنا أدرارنا 400 إن حزنا نخيل راوي حنان ثانيا أنت كفيل كمعنا حدا أوفر وريختا نايب علي ولا هن نشتي أي فرق معلت تخوني بها حرسته كل أبي سرحتي مصنوع كنقص رخمنا يهون باريتات أويا من السيتس عالم سلومن قد محزي بزفر سرحة مصنوع بسنكس إن عداقام تربحي كم زين ورن نزين مكة حاسد ما يسرح كم زلون يحبر الرشنا خرمتون سالنا نحي خلاء مسنا نحي حاجة جميرنا لنا سرحنا كوميدراني شجرتوني كوميدرانا ثلاث أغنية أجرني تتري هذا الحزنية عداقا كوا زرخمت زحسونا خلنا نرخينا خلنا نحن نسخة 50 لعل خنشة أبزل وجانيرنا جنقات إمناني خالي جنس نعو نت عداجانس نحيي قات إمناني نعونا هناك حسة حاجة حاجة خنسرح مكر لنا كإلى مسنوط أبيع بلس برق الششاي أبطات أبيع زركاب اللي عليك اللي تبي تنسى عن هكتار مريت بمصن الملمع كاب سلطانة حرس جميرهم وكل مدلاو تجرو نابس راحتي كم ساعة وتزارب تأكلت 590 اللونة كأتم 485 سلطانة هنا كأو بدحري زلنا بعطيهم طرنيفهم نعم محرسن من سلاسن يوم أتيم طال خمت أيا زلش حين شو عتبي سمانيني زلم عدما 500 ساعة تحمش هكتاري زلم حجي 285 نتحمش هكتار لما لنا مالتي قرب مداوريا مدحانيتن حصرات صقم صريتن كم زلو زحبرو حرسوت أبيا بلس وردا تحتاي قرارو بفلاي قرب ندادي بزي مهلاو كان فتنا كم سخونه ميغلصوم نداد زبال يلن تاو مداريا ونقروت بزح يلن مرحاني تجن حناس أخل خن خمسنا سلو نتجنزون هينانس صبغ مرحاني سرح مرحاني خمسنا له حرفي بيت صحفة زفر قطبة أتا وردام أيت جزء طللة أبتا وردا بمصنع كلام معكابز جبوا حدشن شدشت 265 هكتار مريت زاجد حدشن 430 هكتار كم زلمعن نزي أعطنا خير كان مقصالون وتم بحرسوس زل علو زلو صجمات مفتحن كم سراح حبيرهم بجي بي اس تعقنا شحن شدشت 265 هكتار ينزلنا زاجد شحن 430 هكتار ويم 86% ياونا بالمعطات يلو تسترفه أب محراسن من السلاسن كم زلوا يو زملاخت كيميكال حز أول كتكالا سزلوا بتدليو واجن بتدلو سريتن ياو زي مقرب صقمات له سلازي توسنا كل ثلاث عبيت كالات له مسؤمر عند جورنا نتينا يمسنو بالعات الحمامات سنزلي كيميكال نقاقرون بفتحوا زخون حارستاي نخشطو جن مستو مقرب تأكلات نقادو نرد عند جورنا نركب زلنا زول حساب إنا نعم دواراجن نعقروت تأجميلن ستيل أو ستورنا لعل 10 كنتال كم زلنا تحسون المجاري ناين داد حصرت أوريدي كم تيز فلت بهاجر الرجال أو كل الناس يفحص خلنا ناين داد تأجمات الليو سلستين أنا بزلنا ياو كريميال قدم كل اللي كلهم أموسنو ما أخذ زجبرة ناورنا ناز مسنا داري قديمنا ناي مسلو تتكمتي نا نزنا من قصنا يسرح من قصاص ما أخذ غيرنا نهابيلنا ون كم وردا سدوسنا كم زواون كلون أنفتي وسزلو كريميال مسلو تتكمتي نمهاب ياو تعرينا نجبر زلنا مات
اتي ጸብጻብ ዛረበና ዮሐንስ ብርሃን ነሩና በተቀጽል ዜና ክሰገር ማህበር ቀይሕ መስቀል ኣብ ወረዳ በርገሌ ጭላ ጣብያ ተኽለወይኒ ብድርቂን ሰጎዱ ለ 500 ወገናት ለ 6 ሚሊዮን ብር ገንዘባዊ ሓገዝ ገይሩ ንሳ ተስፋይ ማህበር ቀይሕ መስቀል ጨንፈር ትግራይ ምስ መዳርክቲ አካላት ብምትሕባር ኣብ ወረዳ ኣበርገሌ ጭላ ጣብያ ተኽለወይኒ ብድርቅን ዝተጎዱ 500 መራሕቲ ስድራ ልዕሊ 6 ሚሊዮን ብር ገንዘባዊ ሓገዝ ገይሩ በዚ ማህበር ደገፍ ዝተገበረሎም ወገናት ድማ ኣመስጊኖም 12050 ተወሂውና እኒና ንሕና ብጣዕሚ ምስ ቦታና ናይ ድርቅ ቦታ እዩ ነርና ብጣዕሚ ንጨናነቕ ነርና ከዚ እቲ መንግስቲ ወይ ድማ ቀይሕ መስቀል ሃምዝ ገ ትርግፈና ኣለ ግን አحنا ተሳኒና ኢና ንሕጎስ ቦታና ሓሪ እዩ ብጸገም ብሓሪ ማይ ይሃበና ሓሪር ቀሪኡ እኽሊ እይምበ አቅሜ ብልና ሕሙማት ደኸማት ኢና ዋይ ግን ታይማ ዚስ ያግኒልና ኢና احنا ድርቂ ቦታና ማይ ረሕቁዩ ድርቂ እዩ ቦታና ብማይ ይሓቀልና እዩ ገንዘቡን የለዋ ብዙሕ ብፀሓይል ተነደደ እዚ ቦታ እዚ ቆላ እዩ እዚውን ጸጋ ይሃበና تعمي قنيلنا شمانت ميتي مرحت سدرا زركبوا طابع تخلويني بتفطرو زقاطه ما درق مخنيات نبرتا اب عبي صقم كم زلون قيح مسقل نزل تردو يزغبر دغاف زنادو والا كوان تخونه حاجزاتن زلاقه مفتحتاتن جن كم زدلي ام حدارتا طابع حلقه قبر كيروس تسفاي قليصم اسكاب حامله 27 ماي زيزون وين زخوا مالتي اسس فطر يو زخونات زي روس كخل زي خاله مالتي سلازي قالوا لك كم قي مسقل زدغفنا وي زبصحلنا خالوت تكالاتون غبرت سناياتون كبصحلنا مني اتي زتغبر حجز بتزغاطه مدرق مخنيات نستغودو وغرات لمحجاز تغبر مخانون نتزلو صقم بزلاقن مفتاح محبر قيح مسقل زكالو كم يزغبر اتحبابارت بروجكت ايتا اباد كيروس حبيرم اوزي اوردا ابرغل يچلا درقي اغاطيمو نيرو كاو تغسنا نز حبرتسب دغاف نمهاب مصينا لنا مالتي ስለዚህ በወረዳ ደረጃ ንሻን 500 መራሕ ስድራ ከም ጣብያ ን500 መራሕ ስድራ ንሓደ መራሕ ስድራ 12050 ቅርሽን ይዋሃበሎ ማለት ዘላቂ መፍትሒ ንምምጻእ ናይ ሁሉ ምትሕባር ይድሊ ማይግሬሽን ፕሮጀክት ዝበሃል እውን ኣለና ናይዚ መቀጸልታ እዚ ፕሮጀክት ድማ ኣታዊ ከምጸሎም ዝኽእል ስራሕቲ ንምስራሕ በማሕበር እርሺ ድጋፍ ብምግባር ዝሰርሖም ስራሕቲ እውን ምህላዎም እዚ ሓገዝ ኣብ ዞባ ማእኸል ወረዳ ኣበርገሌ የጭላን ዝርከባ ብድርቂ ዝተጎድኣ ክልተ ጣብያ ብቐጻሊ ዝግበር ምዃኑ ንምፍላጥ ተኻኢሉ ቢሮ ጥዕና ትግራይ ንማእኸል ኦርቶ ፊዚዮቴራፒ መቐለ ሓገዝ ተሽከርከርቲ ኣረኪቡ ኤፍሬም ረዳይ ተኸታቲሉ ኣሎ ቢሮ ጥዕና ትግራይ ንማእኸል ኦርቶ ፊዚዮቴራፒ መቐለ ሓገዝ ተሽከርከርቲ ከም ዘበርከተ ሓላፊ እቲ ማእኸል ኣይተ ብርሃነ ጣዕመ ይገልጹ ዝነበረና ሰፊሕ ናይ ብዙሓት ዘበናት ጸገም ብውስን መልክዑ ካብ ቢሮ ጥዕና ክልል ትግራይ ሓንቲ ሃርድ ቶፕ መኪናን ሓንቲ ሞተር ሳይክልን ናይ ርክብ ስነ ስርዓት እንካይደሉ መድረኽ እዩ ነተን ተሽከርከርቲ ዘበርከቱ ሓላፊ ቢሮ ጥዕና ትግራይ ዶክተር አማኑኤል ሃይለ ቦግኖም እቲ ደገፍ ስሉጥ አገልግሎት ንምሃብን ተገልገልቱን ቅልጡፍ ግልጋሎት ንኽረኽቡን ከምዚ ሕገዝ ይዛረቡ ማሕበር ጉድኣት ኩናት ትግራይ እውን ምስ ማእኸል ዝውን ንሕና ናይ ሓባር ናይ ስምምዕ ሰነድ ኣለና ንረኽቦ ፓርትነር ብምሉእ እውን ብዛዕባ እዚ ማእኸል እዚ መእተውን ተረኺብናሉ ነግሮም ኢና እዚ ሂማኒቲ ኤንድ ኢንክሉዥን ዓንቶ ይልዕሎም ነይሩ ብርሃነ ፎሲ ፋውንዴሽን ፎር ቪክቲምስ ኦፍ ኮንፍሊክት ቫዮለንስ ዝበሃል በቃ ኣብዚአን ይኹም ትሕግዙና ኢልና ንሕና ነትሕዞም ካብኡ ሓሊፉ ናይ ሲአርሲ ዓብዪ ናይ በጀት ምንካይ ኣጋጢሞ ሕዚ 2026 ጀሚር ኣላ ናይዛ ማእኸል እዚኣ ግን ኣይቆረፅዋን ክንቅፅል ኢና ኢሎም እዮም ቃል ኣትዮምልና ዘለዎ ማእኸል ኦርቶ ፊዚዮቴራፒ መቐለ ሰራሕተኛታቱ ብኣርቲፊሻል ኢድን እግርን እናተንቀሳቐሱ እዮም ንጉድኣት ኣካል ኣገልግሎት ዝህቡ ዘለው ዝበሉ ኣይተ ብርሃነ ጣዕመ እዚ ትካል ንኽጥንክር ቆላሕታ ከም ዘድሊ ይላበው ኣብዚ ዝሰርሑ ሰራሕተኛታት ጉድኣት እዮም ኣብ ኣርቲፊሻል ኮይኖም እዮም ኣርቲፊሻል ላሰርሑ ዝውዕሉ ጉድኣት ኮይኖም እዮም ጉድኣት ምንቅስቃስ ዘይከኣሉ ንምንቅስቃስ ዝሓገዙ ዝውዕልና ንናይ ሰራሕተኛታት ሰርቪስ ንኣውትሪች ፕሮግራም ግልጋሎትና ኣብዚ ብምዃን ጥራሕ ዝፍታሕ ነገር ኣይኮነን ኣብዚ ከይድካ ምስራሕ የድልየና
أورد خير كان صراحة لنا ኣብ ትግራይ ከም ኦርቶ ፊዚዮቴራፒ መቐለ ዝኣመሰላ ትካላት ንኽስፋሕፍሓን ተበፅሓነት ሕክምና ጉድኣት ኣካል ፍትሓውን ክኸውንን ምስ ፌደራላዊ መንግስቲ ኢትዮጵያን ዓለም ለኸ ገበርቲ ሰናይን ብምትሕባር ንኽስራሕ ቢሮ ጥዕና ግቡኡ ከም ዝፍጽም ድማ ዶክተር ኣማኑኤል ሃይለ ይዛረቡ። ሓደ ናይ ጣልያን መዳርግቲ ኣካል ኢመርጀንሲ ዝበሃል ንመጀመርያ ግዜ ናብ ኢትዮጵያ መፅዩ ካብ ኢትዮጵያ ድማ ናብ ትግራይ ኣብ ምንታይ ንሓግዝ ኢሉ ብዙሕ ሊስት ነይርዎ ኣይ ኣብዚኣ ሓግዙና ኢልና ኣብ ሽረ ኣብ ውሽጢ سحل حفشة هوسبيتال أو بوتات وهيو ناي أورتو فيزيوثيرابي سنتر مهنات جميل له هاني سوم سوداون بعلميا خسلتنا اللامسانا حبيرو خسر رحيد ليتنا أمولو تقراي زلو تقلقالي نابزا ما أخل زيات رحنا مسا قلقالو تكركب نحزينا يقدنيو نقدميت قنك نسفحوس لزلنا سون مسبع البرهانة بقربة نزرارة بلناينا ماخل أورتو فيزيوثيرابي أب تقراي بخينات تفتراون أكلاو قدات نزبصحن وقنات حكمنان سبسرح من كساس بمتكالن قلقالو تهيب كمزلو آيت برهانة عامة وسيخوم حبيروم تقم تقراي زفتاح بوليتيكا واستراتيجي بمحنصاصن وشطاو حدነት بمتنخارن كم زخونه ريتوم تلفزيون تقراي زهابو مهران يونيفرسيتي عدግራት ገሊጾም የዛቤር ገዳሙ ሙስታው ምሁራት ጻንሒት ገይርላ مهران يونيفرسيتي عدግራት ዝኾኑ ዶክተር ተኽለ ብርሃን በርሀን ጻዕሞ ወላይን ብዛዕባ ሓዘሎ ሁሉ ኩነታት መሰረት ገይሮም ኣብ ዝሃቡና ርእቶ ትግራይ ኣብ ሓያል ኩለ መዳዊ ጸገም ኣትያ ከም ትርከብ ምሕባር ነዚ ንምትዕራይ ድማ ፖለቲካዊ ስትራቴጂ ምሕንጻጽ ውሽጣዊ ሓድነት ምጥንኻር ወሳን ምዃኑ ገሊጾም ኣንቲ ጠቃሚ እዩ ክብሎ ዝኽእል ኣነ ፖለቲካል ስትራቴጂ ክህልየና ክኽእል ኣለዎ ካውት ፖለቲካል ስትራቴጂ ከም ኤግዚት ዌይ ክኾነና እዩ ከም መውፅኢ ካብቲ ኣቲናያ ዘለና መከራ ካብቲ ኣቲናያ ዘለና ከቢድ ኩነታት ከም መውፅኢ ክንጥቀመሉ ንኽእል ኢና ኢለ ይሓስብ እዚ ንምግባር ድማ ኣብ ውሽጥን ኣብ ደገን መዳርግቲ ኣካላት ክህልዎ ኣለዎ ፖለቲካዊ መሪሕነት ክስተኻኸል ክኽእል ኣለዎ ካው ፖለቲካዊ ስትራቴጂ እውን ክህል ኣለዎ ከመይ ጸገምና ናይ ፖለቲካ ስለ ዝኾነ ካላ ኣይኮነን ከም ህዝቢ ልዕሊ ማንም ሓድነትና ክነስጥምኔና ሓድነት ዝብል ነገሪቱ ዋና ካፍቲ ጸገም ከውፅና ዝኽእል ምክንያቱ ሓደት እዚ ኮይና ጸገማት እውን ብቐሊሉ ኣብ ከባቢና ዘሎ ጸገም ተረዲና ምፍታሕ ኣይንኽእልን ብስሩን መዋፅእና ካብ ውሽጣዊ ዓቕምና ይኮን ዝኽእል እምበይ ካብ ደገ ክኸውን ኣይኽእልን ኢለ እየ ዝኣምን ኣነ ስለዚ እታ ቀንዲ መዋፅእና ውሽጣዊ ሓድነት እያ ክትኸውን ትኽእል ውሽጣዊ ሓድነት ትፍጠር ግን ምናልባት ምሕዳራዊ ስርዓትና ብምስትኽኻል እዩ ሲስተም ብምህናፅ ወይ ትካላዊ ኣሰራርሓ ዝበሃል ኣፕሮች ብምኽታል ኢና ካብቲ ጸገም ንወፅእ ንኽእል ከም ትግራይ ዝበለ ጸገም ገጢምዎን ካብቲ ቅልውላው ከመይ ከም ዝወፃእ ተመክሮ ዝተፈላለየ ሃገራት ዓለም ምውሳድ ከም ዘድሊ እውን ሓቢሮም ናይ ደቡብ ኮርያ ተመክሮ ክንወስድ ንኽእል ኢና ኣብኡ በቃ ልምዓት ስራሕ እንተተባሂሉ ሰብ ብሓደ እዩ ዝወፍር ብሓደ ይሰርሕ ማለት እዩ ኩሉ ስለዚ ስራሕ እንተጎዲሉ እውን ብኣልክዕ ተሓታትነት ኣሎ ዝጉደሎ ሰብ ክሕትል ኣዋና ተሓታትነት የለን ዝጠፍአ ነገር ይጠፍእ በቃ ኣብ ቀጻሊ ዓመት ኣቂድና ኣብ ቀጻሊ ዓመት ንካሕሶ ኣብ ቀጻሊ ዓመት ዝጎደለ ተባሂሉ ይጅመር ከምኡ ዝበሃል ነገር የለን ትዋር ሜንታሊቲ እውን ተስተኻኺሉ ናይ ስራሕ መንፈስ ተስተኻኺሉ እቶም ካልኦት ዓድታት ዝሰርሕዎ ብልምዓት ፖዚቲቭ ዝኾነ ነገር እንተወሲድናዮ ኣይ ቲንክ ዘይንልወጠሉ ካብቲ ዝነበርናዮም ብዝሓሸ መንገዲ ዘይንወፀሉ ሚንስ የለን ኢለ ይሓስብ ኣነ ብዙሕ ጸገም ኣጋጢሞም ተፈላለዮም ትበታቲኖም ኣብ ዝነበሩሉ ሰዓት እስራኤላውያን ሲ ግደ መሪሕነት ጠንካራ ስለ ዝነበረ እዮም ናብ ዓለም ሃገር ወኒኖም እዚ ማለት ንኹሉ ዝሓቁፍ ስርዓት መስሪቶም መውደቂ ምኽንያትና ታኢሎም ብደንብ ዲስከስ ገይሮም ዝሐሸ ሓሳብ ተቀቢሎም ዝሐሸ ሓሳብ ብምውሳድዮም ነፃ ዓዲ ወኒኖም እና ካብ እስራኤል ዘይንመሃረሉ ምኽንያት ሕዚ የለን ብዙሕ ተመክሮ ምሳድ ይከኣል እዩ ካብ ኣገንታይ ንወስድ ንኽእል ግደ መሪሕነት ናይቱ ምሁር ሓይልና ዓቕሚ ሰብሲቦም ሲ ትመዋፅእና ክኾን ዝኽእል ዝሐሸ ሓሳብ ኣኪቦም ከም ህዝቢ ኩሉ ብሓሳብ ዲስከስ ንገብረሉ መድረኽ ፈጢሮም ሲ ዝሐሸ ጠንካራ ሲስተም እንድሕር ሃኒፆም ኮይኖም እዚ ግደ መሪሕነት እዩ ዝኾን ብፍላይ ክንወፅእ ንኽእል ኢና ካብቲ ጸገም ንኹሉ ዝሓቆፈን ኣሳታፋይን ዝኾነ መንግስቲ ክህሉ ባይታ ክፍጠር ከም ዝግባእ ምስ ገለጹ ነቲ ትግራይ ገጢምዋ ዘሎ ጸገም ንምፍታሕ ድማ ዘተን ምርድዳእን ወሳኒ ምዃኑ ገሊፆም መድረኽ እኮ ይፍጠር ኣሎ ኣብቲ መድረኽ ግን እንታይ ይጠፍእ ኣሎ ምድምማፅ የለን ኣይንደማመፅን ዘለና ኣነ እንታይ ዝብል ዘለኹ ንስኻ እንታይ ኣሓትት ዘለኻ ኣይንደማመፅን ኣለና ካብኡ እስኻ ዝበልካዮ ኣዳሚዘ ኣነ ዝበልካኒ ኣዳሚዝካ ኮመን ዝገብረና ነገር እንታይ እዩ ኣብቶም ኮመን ዝገብሩና ነገራት ንሰርሕ ኣትሊስት ንሱ እውን ኮ እዩ ዘየለ ኣነ ዝበልኩኻ ትገብር ይብል ተሓደ ውንትናተ እዩ ትኽክል ይብል ኣመንጎ ከምዚ ንርኢ ኣለና ንኾን ማለት ኢና ምድምማፅ ክህል ኣለዎ ንሕና እውን ክንወፅእ ኮይና ካብቲ ጸገምሲ ፈለማ ሓቋፍን ኣሳታፍን ስርዓት ክንመስረት እኒአና ኣብቲ ሓቋፍ ስርዓት ተደሪኽና ድማ ዘለና ሓሳብ ነፍስስ እሞ ዘንቲ ዝሐሸ ሓሳብ መሪፅና ካብ ጸገም ክንወፅእ ንኽእል ኢና ስሩ መፍትሒና ሲ እቲ ዘተን ጥራሕ ክኾን ዝኽእል
ባህላዊ ጾታ ሁራ ሰለስተ ኣብ ዓለም ለኸ ትካል ዩኔስኮ ንኽምዝገብ ምስ ባህልን ቱሪዝምን ትግራይ ብምትሕባር ይሰርሕ ከም ዘሎም ማሕበር ምልማዕን ምዕቃብን ትውፊታትን ክብርታትን ኣጽቢ ወንበርታ ገሊጾም ብብርኪ ትግራይ ኣብ ከተማ ኣጽቢ እንዳስላሴ ዝጽንበል በዓል ልደት ምኽባር ምድላዋት ከም ዝተወገነ ያሬታ ምድላዋት ከም ዝተወገነት ማሕበር ሓቢርሎ ኤፍሬም ረድሀይ ኣብ ዛዕባ እዚ ተወሳኺ ዘሎ ማሕበር ምልማዕን ምዕቃብን ትውፊታትን ክብርታትን ኣጽቢ ወንበርታ በዓል ልደት ሃይማኖታውን ባህላውን ክብርታቱ ተሓልዩ ንክኽበር ምድላዋት ከም ዝተወገነ ኣቦ መንበር እቲ ማሕበር መምህር ተኽላይ ዓለም ይሕብሩ ማሕበርና ማሕበር ምልማዕን ምዕቃብን ትውፊታትን ክብርታትን ኣጽቢ ወንበርታ ምስ ኩሎም መዳርግቲ ኣካላት ብፍላይ ድማ ምስ ህዝብን ምምሕዳርን ወረዳ ኣጽብን ምስ ህዝብን ምምሕዳርን ከተማ ኣጽቢ እንዳስላሴን ከምኡውን ተወለድቲ ኣጽቢ ነበርቲ ሳብያን ከባቢያን ዝኾኑ ስጡ ምትሕባርን ሓያል ምውዳድን ብምግባር ካብ ዝሓለፈ ዓመታት ብዝተፈላለየ መንገዲ ክኽበር ኩሉ ዓይነት ምድላዋት ወጊና እንዳተጸበና ንርከብ ማሕበር ምልማዕን ምዕቃብን ትውፊታትን ክብርታትን ኣጽቢ ወንበርታ ባህላዊ ጾወታ ሁራ ሰለስተ ኣብ ዓለም ለኸ ትካል ዩኔስኮ ንኽምዝገብ ምስ ባህልን ቱሪዝምን ትግራይ ብምትሕባር ይሰርሕ ከም ዘለውን መምህር ተኽላይ ይገልጹ ብዘይካዚ ማሕበርና ማሕበር ምልማዕን ምዕቃብን ትውፊታትን ክብርታትን ኣጽቢ ወንበርታ ዝበዝሐ መዳወቱ ምስ ቢሮ ባህልን ቱሪዝምን ክልል ትግራይ ኣሳንዩ ኣጠቓሊሉ ምንቅስቃሱ ድማ እቲ ውቅብ ባህሊ ዝኾነ ሁራ ሰለስተ ኣብ መዝገብ ቅርሲ ዓለም ንምስፋር ኣብ ዝግበር ርብርብ ብጽንዓትን ምርምርን እንዳተሓገዘ ንኽኸይድ ዝተጓዓዝናዮ ርሕቐት ቀሊል ከም ዘይኾነን ውሕሉል ጻዕርን ዘላቒ ምትሕጋዝን ብዝገልጽ ኣፍልጣውነትን ምስክር ወረቀትን ስለ ዝተዋህበና በዚ ኣጋጣሚ ልዑል ምስጋና ክነቕርብ ንደሊ በዓል ልደት መሰረቱ ክርስቲያናዊ ሃይማኖት ብምዃኑ ብካቴድራል ገዳም ደብረገነት ቅድስተ ስላሴ ዝተዳለወ ዓውደ ርኢ ካብ ታሕሳስ 26 2018 ዓ.ም ጀሚሩ ንበጻሕቲ ክፍቲ ከም ዝኸውን ድማ ኣባላት ገዳም በኹረ ሃይማኖት ካልኣይ ፀሃየ ይሕብሩ ኣብ ገዳምና ካቴድራል ገዳም ደብረገነት ቅድስተ ስላሴ ብፁዓን ኣበው ሊቃነ ጳጳሳት ሊቃውንቲ መዘምራን መምህራን ኣብ ዝተረኸብሉ ሃይማኖታዊ ክብሩ ሓልዩ ኣብዚ ገዳም ክበዓል እዩ ንዓለም ኩላህና እውን ንኽነፋልጥ ግዴታ እውን ስለዝኾነ ካብቲ ዕለት 26 ጀሚሩ ተዘጋጅሉ ዓውደ ርኢ ናይቲ ዓውደ ርኢ ተኻፈልቲ ንክኸውን ጻውዒትና ነቕርብ ኣብ ከተማ ኣጽቢ እንዳስላሴ ዝኽበር በዓል ልደት ንምጽንባል ስፖርታዊ ውድድራት ይካየዱ ከም ዘለዉ ድማ ንምፍላጥ ተኻኢሉ ኣብ ወረዳ ሰብዓ እንደርታ ጣብያ ጨለቆት ዝርከቡ ዝድህሰሱን ዘይድህሰሱን ሓድግታት ንበጻሕቲ ዓዲ ብምልላይ ፍልፍል ቁጠባ ንምግባር ይሰርሕ ከም ዘሎ ቤት ጽሕፈት ባህልን ቱሪዝምን ወረዳ ሰብዓ እንደርታ ገሊጾም እቲ ቤት ጽሕፈት ክብረ በዓል ገዳም ስላሴ ጨለቆት 2018 ዓ.ም ሃይማኖታውን ባህላውን ትሕዝቶ ሓልዩ ንኽበዓል ምድላዋት ከም ዝወገነ ድማ መብርሂ ሂብሎ ዮሃና ወላይ ተኸታቲላቶላ ኣብ ወረዳ ሰብዓ እንደርታ ጣብያ ጨለቆት ገዳም ገብረ ስላሴ ጨለቆት ሓዊሱ ብዙሓት ጥንታውን ታሪኻውን ገዳማት ከም ዘለው እቶም ሓድግታት ድማ ንበጻሕቲ ውሽጢ ዓድን ወፃእን ብምልላይ ናብ ቁጠባዊ ረብሓ ንምቕያር ይስራሕ ከም ዘሎን ተገሊጹ ሓላፊ ቤት ጽሕፈት ባህልን ቱሪዝምን ወረዳ ሰብዓ እንደርታ ኣይተክንፈ ካሕሳይ 7 ጥሪ 2018 ዓ.ም ዝኽበር በዓል ስላሴ ጨለቆት ሃይማኖታውን ባህላውን ክብርታቱ ሓልዩ ብፍላይ ድማ ኣብ ውሽጢ ዘሎ ሓድግን ታሪኽን ንምልላይ ምድላው ከም ዝተገበረ የረድኡ ሃይማኖት ኣቦ ዝበሃል ዓበይቲ መጻሕፍቲ ኣብ ካልኦት ሃገራት ኣብ ካልኦት ክልላት ዘየለው ኣብ ካልኦት ወረዳታት ዘየለውን ኣብዚ ቤተክርስትያን እዚ ብርክት ዝበሉ ሓድግታት ከም ዘለና ዝፍለጥ እዩ እዚ ጥራሕ ይኾነ ድሕሪ 25 ዓመት ዘውዲ ካብ ኒዘርላንድ ከም ዝተመለሰ ሕዚ እውን ገና ለይተመለሱ ብርክት ዝበሉ ሓድግታት ኣብ ጎንደር ኣብ ዋላ ውሽጢ ክልልና ኮይና ኣብ ስባጋዲስ ምዕራብ ኣውዛውን ከም ዘለውና ተመሳሳሊ መቃብር ኣቡነ መርሃ ክርስቶስ ሓዊሱ መቃብር ኢተገጥሩ ወርቅ ሓዊሱ ራእሲ ወልደ ስላሴ መቃብር ቡጽ ኣቡነ መርሃ ክርስቶስን ኣቡነ ጨሮሌስን ሓዊሱን ብርክት ዝበሉ መቃብራት ከም ዘለውና እዚኦም እውን ንምጉብናይን ንምርኣይን እውን ኣብቲ እዋን እሱ ዳህሳስ ይካየድ ማለት ቅድሚት ክብረ በዓል ዝሳለጡ ነቲ በዓል ድምቀት ዝኾኑ መራሒ ግብርታት ከም ዘለው ዝሓበሩ ኣይተክንፈ ናፍቲ በዓል ንዝመፁ ኣጋይሽ ስሉጥን ፍትሓውን ግልጋሎት መጓዓዝያ ክረኽቡ ምስ መዳርግቲ ኣካላት ይሰርሕ ምህላው እውን የረድኡ ዕለት 26 ሰንበት ልመጽለን ድማ ፓነል ምይጥ ክካየድ ብተወሳኺ ድማ ዕለት 2 ድማ ብሽም ስላሴ ጥሪ ጉያ ክካየድ እዩ ነዊሕ ሓፂር ጉያ ክካየድ እዩ ልዕሊ 3000 መንእሰይ ክሳተፍ መንገዲ እውን ብተመሳሳሊ ምስ ዞባ ምስ ክልል ምስ መንገዲ ትራንስፖርት ምውዳድ
ናይ መንገዲ ፀገም ከይጋጥሙን ታሪፍ ወፂሉ ኣብዚ ሕዚ ሰዓት ኣብ 17 ትራንስፖርት ተዳልዩ ነቲ እዋን ስውን ናይ ትራንስፖርት ፀገም ሃም ዘይብሉ ፈሊጥኩም ህዝቢ ክርስቲያን ብፍላይ ከተማ መቐለ ዘለኻ እዚ ነዚ ፀገም ሃም ዘይጋጥመና ፈሊጥኻ ኣብቲ እዋን ሱት ብዚ ታሪፍ መሰረት ልትጓዓዙ ምዃንኩም እግረ መንገድና ንሓበርና ሰናይ ናይ ክብረ በዓል ስላሴ ጥሪ ኮነና በዚ ኣጋጣሚ ንፅውዕ ኣቦ መንበር ልምዓትን ሓድነትን ጣብያ ጨለቆት ሊቀ መኣምራን ብርሃኑ ኣብ ወፃእን ውሽጢ ዓድን ዝርከብ ኣማን እምነት ክርስትና ዕዱም እቲ ኣብ ውሽጢ ጣብያ ጨለቆት ዝርከብ ቅርሲ ንምህዋፅን ብፍላይ ድማ ተኻፈልቲ ትበረኻት ንክኾንን ፀዊዖም እቱ ኣጋእዝቲ ዓለም ስላሴ ዘሎ ወለድና ኣኽቢሮም ሓብሒቦም ነፅንሕዎ ቅርስታቲ ታሪካቲ ልክዝንተዊ ልክስማዒ ኩልኻቱም عالمية وش تعدل لكم يا حوات فتو تعدي مسيخم لك تخبرنا بخبرين عدم لنا أما حداري تابع جلقات أي تهايل ملاو بقديهم اتبعال بسلام كحلف كرم مدلاو كمستوجنا بمجلات تولدتن فتوتن سوهفتي اتات أبيع تجاتات تخابي علالهم إنفست كجبرو تسوي تقريبهم أب مربح حفت انسسات وافيرنا من وابرونا نمحيش لنا كبلا مرحت سدرا أديتات تنبرت وردا كل التولى على جليسا بلايش فراو زوالدو تسبسابيو إفريم قبل خيدان دما كم سب كارباي ويزرو خيدان محاري نباريت وردا خل التولى على طابع تحت عد قسانة تنتقنا كم معلتاو سرح زرخة بأن أتاو بمتقام زلاتن والسنت مريت بمتقام 100 دراهو بمربح زحشة أتاو بمركب من نبابرون بزحشة من قد يمرح اللقيبلا تجبرنا جرنا من علو عنا 100 درهم اللوانوزي زي أنا خلي طورح درهيا طورحي 10 معلتي أنزيات هذا بدم بتصفاني أو زي أن شيء أول حربوت عجنية ناس جانا حجيرة خرايحس تصفالني كالي مراحل سدرا ويزرو كيروس قويتو أمون بوحد أتاوي عم مربح دورهن مربح تسوالح من سرحة حرشات وافيرا بمسراح نابز حشبرك قطباي السجاجرا مهلاون يزاربا 250 درهم يعني تميتي هذا البيت شو أيام زين 5 دقائق نستثرين لخندقنا نقع حوالي كمل لني حدا زور يلبل وسيتها ماونيو تعدا قاري يلو خزم دورهم كفت هذه 3 سنين يعني حنت ملات حنت عقبون هز تسريره اللي يا ونيره هنون يا شيء يا بزي حنالي لا خالي 180 شيء حنتي هذه او طبقيه نياتن كفتيون مالتي هذه بدن بصفحات امس ما يزلمنا نا علي قديفو ندوم تخاري يوسخيه بتل صرخه مسرت تنكفتون يدقفنيو انا ون كلاستر ونينا نايدرو كلاستر ونينا من ربح درهو وتصيتاو سراح يزبلا تناديتات بخلت شحن 10 عامة مرات بهفت انسس عسان أم محبر كلاستر من ربح درهو تسفال لن توديبن يسرح 5 نبران تجونسايدا وخوينات هاسيوان ولا كوانت نبرة داقم نابسر حنت مليسن نابز حشبرك 5 تسقاقرا يقلتا قلت شي 10 هفت انسس عسايو وديونا نيرو بحرية خونتات مسركبنا يو تاتاتينا نيرنا بدحري بزلنا عغمي نودبنا يا سسادك انستينا نينا 10 ب3 جزا تشحلات يو دوره هذا جمرنا نينا صراحة مالتي على عوسينا بدحري اون وعنا تدارجينا واسينا تكينا هلا درجات احنا لنا 300 درهم لوانا هذه لشي وقت امالتي صرحتني اني وانا او نسرح بمعتنا له لاخذنا نرئي دوم موز كافينا زي انون وزي اهم زي اغيرنا كابتا محبر زقسمو تمكرو تقيمن بولكن ون توسخ سرح بمسرح عتاوين كوسخ يقلنا له يبلا تناديتات عبي لو واطاي مخانو بمحبرنا بسر بسسانه تمكرو سيدنا خفت محبرنا حد جزانا 250 200 بقولك عون لغصنا نخدلن وقلنا لقلنا بتمحور له قلت انا لا تقام كان سال تردنا قل سرحتني غيرنا سحن زي انون وجزانا وعنا نسرح كإلا قطر لمعات هفت انسسا ورا داخل تولعلو طابع تحت عد قسانه اي تفصم تكا ابتا طابع بركت زبلا دق انستيو بولقن بمحبرن اب عود انسسا توافيرن يسرح خمزلوان موياو دغاف يغبرلن كمزلون يغلصو 11 سي اجي لوانا انتر كاو خاطن 11 سي اجيون كلن ساكسس دين بسرحتي ان سرحه زلا بطلبجع بدورهن تا حنتي بدورهت نا انترميديت زحدفنا يالنا سسات تطقمت دقان استمرحت سدراين ساتنون اب وتمكرو سيدن ابعلتنون كاب 150 دورها جمره اسكام 25 تاز تحت 25 دورها نينا تخلا مالتي او احنا كم سمو يعني غورت ناي تكنيكال سرحتي امناي سرحتنا جزا سفر فتناي قلالوا
ኣብቲ ናይ መድሓኒት ተሓሕዛ ኣብ ናይ ጥዕና እንስሳት ሓለዋን ማለት እዩ ክታበት ክኸውን ይኽእል ኣብ ሕክምና ትሪትመንት ክኸውን ይኽእል ኣብኡታት ኢና ንሕግዘን ማለት እዩ ኣብ መወዳእታ በኩናት ሙሉ በሙሉ ተዘሪፉን ዓንዩን ዝነበረ ፋብሪካ ዕሹግ ማይ ወይኒ ዳግም ተሃኒጹ ናብ ስራሕ ኣትዮም ኮሚሽን ኢንቨስትመንት ትግራይ ከም ዝሓበሮ ቅድሚ ጽንተታዊ ኩናት ኣብ ወረዳ ጽምብላ ጣብያ ለምለም ቁሸት ማይ ወይኒ ኣብ 1.24 ሄክታር ዓሪፎም ኣብ ስራሕ ዝነበረ ፋብሪካ ዕሹግ ማይ ወይኒ ብሰንኪት ጽንተታዊ ኩናት ሙሉ በሙሉ ዓንዩን ተጓሒሉን እዮም ወናነት ትካል ኣይተደጀን ደስታ ገብረ ሚካኤል ካብ 100 ዕንወት ትንስእ ዘሎ ፋብሪካ ብዝበለጸ ንምስራሕ ኣብቲ ፋብሪካ ጽበት ቦታ ከም ዘለዎምን ልስሉስ መስተ ተወሳኺ ፋብሪካ ንምኽፋት ተወሳኺ መሬት ከም ዘሎ ምሕታቶም እውን እቲ ኮሚሽን ሓቢሩ زخبركم تملكتنا زينات التلفزيون تقرأ حزوننا أتصلهم كابز مسعب دما زينات سبورت الساعات مسارحتنا يوهانس هاشبر سعيب وقاربنا حبينا نكون حسن سلام دحن دوعيلكم زينات سبورت تلفزيون تقرأ إذا ساعات حيزلكم قريبا له وش تعدن وسعن بزرزرن حاصيرن حزنا لكم قريبنا لنا ኣብ ኣትሌቲክስ ምብቃዕ ክእለት ደያኑ 40 ዕማም ከም ዝኾነ መያውያን ተዓውዲ ሓቢሮም ገብረ እግዚአብሔር ታደለ ዝርዝር ሒዙወሎም ብቕዓት ዘሎም ሰሙይ ኣትሌቲክስ ኣብ ምፍራይን ዕድል ምፍጣርን ኣብ ዕቤት እቲ ዓውደ ስፖርት መሰረት ብምዃኑ ቆላሕታ ከም ዘድልዮ ሰሙያ ገሊጾም ፕሬዚዳንት ማሕበር ዲያኑ ኣትሌቲክስ ትግራይ ቢንያም ህይወትን ኢንተርናሽናል ዳይና ኣትሌቲክስ ተካረዳን ፕሮፌሽናል ኣትሌታት ብበዝሒ ንምብቃዕ ፕሮፌሽናል ሰሙያ ኣትሌቲክስ ምስልጣን ወሳኒ ከም ዝኾነ ይሕብሩ ክልተ ደቂ ኣንስትዮ ዝሓወስኦ ትሽዓንተ ብኢንተርናሽናል ሌቨል ኣለውና እዚ ብክልልና ብርክውን ብሃገር ብርኪ ዋና ዳያኑ ኮይኖም ዓበይቲ ውድድራት ናይ ኢትዮጵያ ናይ ኣፍሪካ ዝመርሑ ኣፍሪና ኢና ስለዚ ከም ትግራይና ዝሓሸ ብቕዓት ዳያኑ ኣለውና እቶም ለሎ ክፍተታት ንኣብነት ከም ትግራይ ኣብ ተፈላለየ ወረዳታት ልካይድ ነበሩ ውድድራት ሕዚ ምስ ለሎ ኩነታት ተቋሪጹ እዩ እዚ ካብ ወረዳታት ንረኽቦም ነበርና ቆልዑ ኣይንረኽቦም ኣለናይ ካብኡ ከምዚ ንኩዕሾ ይኹን ንሳይክል ንገብሮ ኣለና ስፖንሰራት ይኹን ካልእ ነገራት ኣትሌቲክስ እውን ስፖንሰር ይኹን እቲ ዓውደ ስፖርት ኣብ ዓለም ለኸ መድረኻት ብሉጽ ውጽኢት ይርከበሉ ከም ዘለው ዝጠቐሱ እቶም ሰሙያ ካብዚ ዝሓሸ ውጽኢት ንክርከብ ድማ ዝተዋደደ ስራሕ ከም ዝጠልብ የረድኡ ኣትሌቲክስና ብብዙሕ መልክዑ ክዓቢና እንደልዮ ክንብል ተለና ኣትሌቲክስ ብዙሕ ዘርፊ እዩ ብጥራይ ጉያ ጥራይ ይኹን ውርወራዊ ይሓውስ እዩ ዝላውን ይሓውስ እዩ እዚኦም ኩሎም ኣብ ትግራይ ጽቡቕ ደረጃ ወፂሖም ካብ ትግራይ ለዓለም ደረጃ ይኹን ብሃገር ደረጃ ለፀውዑ ቆልዑ ልክፍረዩ ክጽዕር እና ክሰርሕ እየ ናተይ ድሌት ማለት ጥራሕ ብክልል እውን ተለይኾነ ብሃገር እውን ብኣፍሪካ እውን ስለኒ ንዳኒ ቶም ናይ ክልልና ጎይትና ኣብ ሕሉፍ ነበሮም ሰዓታቶም ጽቡቕ ነይሩ ሓደ ያው ተንሓናሐ ተሃልዩ ጽቡቕ ሰዓት ምምዝጋብ እውን ይህሉ እዩ ባዕሉሙያ ቴክኒክ ፌዴሬሽን ኣትሌቲክስ ትግራይ ጌታቸው ማሞ ብግዶም ኣብ ምብቃዕ ዲያንን ኣሰልጠንትን ይስራሕ ከም ዘሎን በቲ ሙያ ርኡይ ውጽኢት ዘመዝገቡ ክኢላታት ከም ዘለውን ይሕብሩ ኢንተርናሽናል አይዶል ኢፍ ለወሰዱ ዳያኑ ኣለውና ላስት ይር ክልተ ኢንተርናሽናል ለወሰዱ ዳያኑ ሓሊፎም ወፂኦም ኣለዉ ብባዕሞት ኢትዮጵያ ፌዴሬሽን ለሃበና ዚማት ባባና ቀዳማይ ካልኣይ ለኳል ነቢና ብዳይነት በሰልጣይነት ብኢትዮጵያ ፌዴሬሽን ድማ እንታይ እዩ ዝበና እዞም ቤስ ዝበሃሉ ኣትሌት እዞም ቤስ ዝበሃሉ ዳያኑ ድማ መሚናት ፌዴሬሽን በዓሉ መሚዩ እዚኦም ሳክስድ ይገብሩ እዮም ንባልና ኣብ ሃገር ከይዶም ተፈቲኖም ንመፅሉ መንገዲ ይፈጥሩሉ እዩ እቲ ፌዴሬሽን ንኣትሌቲክስ ምዝምውሉ ትካላት ሓቢሩ ይሰርሕ ከም ዘሎ ዘገንዘቡ ጌታቸው ማሞ ንሕና ሕዚ ምስ ደደቢቱ ውዕል ኣሲርና ኣለና ን3 ዓመት እዩ ኣብዚ እስካብ ሕዚ 1 ሚልዮን ኣታዊ ገይሩና ኣሎ ንቐጻላይ ሓምለ ድማ 2 ሚልዮን መወዳእታ ድማ 2 ሚልዮን ቶታል 5 ሚልዮን ክዋሃበና እዩ ማለት እዩ بريمير ليج إثيوبيا صوتا مبل 13 سومن لوم قدام جمرالهم
ኣብ ከተማታት ኣዲስ አበባን ኣዳማን ዝሳለጥ ፕሪሚየር ሊግ ኣዳማ ምስ ፋሲል ድሮ ካብ ሰዓት 7 ጸወታ ጀሚረን ኣለዋ ኣብ ኣዲስ አበባ ካብ ዝካየዱ 5 ግጥማት ወልዋሎ ዩኒቨርሲቲ ዓዲግራት ምስ ኢትዮ ኤሌክትሪክ ሎም ቀዳም ሰዓት 10 መቻል ምስ ነገሌ አርሲ ሰንበት ምድረገነት ሽረ ምስ ኢትዮጵያ ቡና ሰዓት 10 ሶኒ ባህር ዳር ምስ ድሬዳዋ መቀለ 70 እንደርታ ምስ መድን على تسوني ذكر صوتاتهم قدس جيرجس مس ولايتا شجر مس إثيوبيا نقد بانك هدية أنصار سيداما بنا يقصلهم سيداما بنا بأسران حمشتن فاصل أسران 4 غانتات ميشال هواسا إثيو إلكتريك آداما بأسران نتبي يسعب اللوام مدرجنة شيره ب10 نتبي مبل 10 درجة والوالد شعت نتولوا مغلى 7 درتا شومنت نتبي حيزن اللوام አይወርልም በረኛው እንዴት ለቆ እንደሚመጣየው የሱ የቀኝ አጣማሪ አጥቂ ወደፊት የሄደበት መንገድና ክቡራት ተመልከትና ስፖርታዊ ዜናታት ዛዚምና ስለምከታልኩም አመስግና ሰላም زينات الساعة بزينا كنزازم زخبركم تملكتنا مسانا تسانيحكم نمكتالكم كابل بينا نمسكن ببزلخ مو بروخ عدة قدام كونركم تمنينا سنة أكثر